ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ንሎሚ ቀዳም 20 ሚያዝያ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ድማ ብቐንዲ ኣርእስተ ዜና ፍልም። ሚኒስትሪ ሕርሻ ኣብ ዞባታት ማእከል፣ ዓንሰባን ጋሽ ባርካን ንገስጋስ ቀዳማይ ርብዒ ዓመት ዝምልከት ኣኼባታት ኣካይዱ። ጨንፈር ትምህርቲ ዞባ ማእከል ኣብ ዓውደ ትምህርቲ ቁጽሪ ዘተኮረ ዓውደ ዘተ ወዲቡ። ኣብ ንኡስ ዞባ ሃይኮታ ስፖርታውን ባህላውን ቅነ ተምሃሮ ብውዕውዕ ወኒ ተኻይዱ። ኣሜሪካ እትኽተሎ ዘላ ድርብ ዕያር ንዞባ ማእከላይ ምብራቕ ናብ ክፉት ኲናት ዝመርሕ ምዃኑ ተገሊጹ። ኣብ መዓስከር ሓይልታት ጸጥታ ዒራቕ ዝተፈጸመ መጥቃዕቲ ክሳራታት ከም ዘውረደ ተሓቢሩ። ኣሜሪካ ኣብ ኒጀር ተዋፊሩ ዝጸንሐ ልዕሊ 1000 ሰራዊታ ክትስሕብ ተሰማሚዓ። ሚኒስትሪ ሕርሻ ካብ 16 ክሳብ 19 ሚያዝያ ንገስጋስ ቀዳማይ ርብዒ ዓመትን ምልላይ ናይ 5 ዓመታት ስትራተጅያዊ ውጥንን ዝምልከት ኣኼባታት ኣብ ዞባታት ማእከል፣ ዓንሰባን ጋሽ ባርካን ኣካይዱ። ካብ ህዝባዊ ርክባት ናይቲ ሚኒስትሪ ዝበጽሓና ጸብጻብ ግረመስቀል ግረዝግሄር ከቕርቦ እዩ። ኣብዚ ሚኒስተር ሕርሻ፣ ኣመሓደርቲ ዞባታትን ንኡሳን ዞባታትን፣ ከምኡውን ላዕለዎት ሓለፍትን ክኢላታት ሕርሻ ዝርከብዎም ልዕሊ 400 ተሳተፍቲ ዝተኻፈልዎ ኣኼባታት፣ ሕመረት ናይቲ ኣብ ሓሙሽተ ፕሮግራማት፣ ማለት ልምዓት መሬትን ምሕደራ ባህርያዊ ሃብትን፣ ልምዓት ዘራእቲ፣ ልምዓት እንስሳ፣ ውሁድን ዘላቕን መንብሮን ሕርሻዊ ንግድን፣ ከምኡውን ምሕያል ትካላውን ሰብኣውን ዓቕሚ ዘጠቓልል፣ ካብ 2024 ክሳብ 2028 ዝዝርጋሕ ውሑስ መኣዛዊ መግቢ ንኹሉ ኣብ ኩሉ ዝማእከሉ ስትራተጅያዊ ውጥን ብመንገዲ ማእከላይ ቤት ጽሕፈት ሚኒስትሪ ሕርሻ ቀሪቡ። ዞባታት ድማ ኣብዞም ዝተጠቕሱ ፕሮግራማት ዘተኮሩ ኣብ ቀዳማይ ርብዒ 2024 ዝተተግበሩ መደባትን ውጥናትን ኣቕሪባ። እቶም ዝቐረቡ ጸብጻባት ኣብ ምዝርጋሕ ክኢላዊ ዓቕሚ ሰብ፣ ናብ ደረጃ ዓድን ምምሕዳር ከባብን፣ ምዕቃብ ሓመድን ማይን፣ ምስራሕ መጠነ ንኡስ ዲጋታት፣ ልምዓት ኣሕምልትን ፍረታትን፣ ጥዕና እንስሳን ብቑልን፣ ሕርሻዊ ቁጽጽር፣ ንጥፈታት መኻዕበቲ እቶት ሕርሻ፣ ምርምራትን ፈተነታትን፣ መኸተ ኣንበጣ ገረብን ካልኦትን ዘተኮሩ ነይሮም። ተሳተፍቲ ኣብ ዝገበርዎ ዘተ፣ ምፍዋስ ማይ ኩዖታት ኣብ ግዜኡን ብምልኣትን ክትግበር፣ ኣብ መኣዛ ዘተኮረ ኣገባብ ሕርሻ ክድፍኣሉ፣ ምምዕባልን ምእካብን ምሩጽ ዘርኢ ሳዕሪ ብዕቱብ ክትሓዝ፣ ተጠቃምነት ፈሳሲ ድኹዕን ካብ ዘቤታዊ ጓሓፍ ዝዳሎ ኮምፖስትን ክተባባዕ፣ ሓረስቶት ዓይነትን ትሕዝቶን ሓመዶም ክምርምሩ፣ ኣብያተ ትምህርቲ ሓረስቶት ክሰፍሕ፣ ክትትልን ቁጽጽርን ኣንበጣ ገረብ ክሕይል፣ ጻህያይ ሓዊ ዓይና ዕቱብ መጽናዕትን ቁጽጽርን ክግበረሉ፣ ብጸሓያዊ ጸዓት ዝሰርሑ ኣገባባት ልምዓት መስኖ ክተኣታተዉ፣ ብዘይ ሕጊ ናብ ሃገር ዝኣትዉ መድሃኒት ሕርሻ ዕቱብ ቁጽጽር ክካየደሎም፣ ጽገናን ምስራሕን መእለዪ ወሓይዝ ፍሉይ ኣድህቦ ክግበረሉ፣ ከምኡውን ምጽራይ ዘርኢ ብኣጋ ክካየድ ዝብሉን ካልኦት ኣገደስቲ ርእይቶታትን ቀሪባ። ኣመሓደርቲ ዞባታት ማእከል፣ ዓንሰባን ጋሽ ባርካን ብወገኖም፣ ውሕሉል ምሕደራን ኣጠቓቕማን መሬት ሕርሻ ክህሉ፣ ክኢላታት ሕርሻ ብሓፈሻ፣ መንእሰያት ድማ ብፍላይ ኣብ ምኽዕባት እቶትን እቶታውነትን ብዕቱብነት ክሰርሑ፣ ዝዳለዉ መደባት ንጹራትን ብኣሃዛት ዝልክዑን ክኾኑ፣ ምዕቃብ ሓመድን ማይን ብዝለዓለ ናህሪ ክድፍኣሉ ዝብሉን ካልኦትን ኣገደስቲ ለበዋታት ኣመሓላሊፎም። ሚኒስትር ሕርሻ ኣቶ ኣረፋይነ በርሀ ድማ፣ እቶትን እቶታውነትን ንምስሳን ብመንገዲ ኣብነታውያን ሓረስቶት፣ ብግጡም ሕርሻዊ ልምዓት ኣብ ዓድታት፣ ብንኡስ ውሁድ ስድራ ቤታዊ መደብ ሕርሻ፣ ከምኡውን ንኣሽቱን ማእከሎትን ንግዳውያን ሕርሻታት ሰፋሕቲ ተበግሶታት ይካየዱ ከም ዘለዉ ዘተባብዕ ውጽኢቶም ናብቲ ዝድለ ዕላማ ንምብጻሕ ግና ብዝለዓለ ክድፍኣሎም ምዃኑ ገሊጹ። ሚኒስትር ኣረፋይነ ብተወሳኺ፣ ምዕቃብ ሓመድን ማይን ዝማእከሎም ንጥፈታት ከም ተበግሶ ውሁድ ልምዓት ቡቕሊ፣ ምርባሕ ደርሁ ገደና፣ ልምዓት ምቁር ድንሽ፣ ዝርግሐ ጋብላዊ ቆፎን ምሩጻት ኣዝርእትን፣ ውሁድ ልምዓት ስርናይ፣ ዕፉንን ሓምላይ መግቢ እንስሳን፣ ተጠቃምነት ባህርያዊ ድኹዕን ጸረ ባልዕን ካልኦት ተዛመድቲ ንጥፈታትን እቶም ቀንዲ ናብ ውሑስ መኣዛዊ መግቢ ንኹሉ ኣብ ኩሉ ዝማእከሉ ስትራተጂ ዝምርሑ ንጥፈታት ምዃኖም ብምግላጽ፣ ክኢላታትን ሓለፍትን ሕርሻ ከምኡውን ኣባላት ምምሕዳራትን ህዝብን ብስሩዕ እናተኣከቡ ክግምግምዎን ክከታተልዎን ተማሕጺኑ። ኣብ ዞባ ዓንሰባ ድሑር ልምድታት ንምውጋድ ኣብ ምብራኽ ንቕሓት ዘተኮረ መደባት ብዝሓየለ ቅጽል ሓላፊ ጨንፈር ዕዮን ማሕበራዊ ድሕነትን ኣቶ ተኸስተ ዘርኣይ ጸዊዑ። ብ16ን 17ን ሚያዝያ ኣብ ከተማ ከረን ምስ ኮሚቴ ምርጋጽ መሰላት ቆልዑን ደቂ ኣንስትዮን ምውጋድ ጎዳእቲ ልምድታትን ኣብ ዝተኻየደ ገምጋም ኣቶ ተኸስተ፣ ኩሉ ኣባል ሕብረተሰብ ሓደ ዓይነት መረዳእታን ኣፍልጦን ብምምዕባል ኣንጻር ድሑር ልምድታት ክቃለስ ኣተሓሳሲቦም። ኣባላት ኮሚቴን መሻርኽቶምን ኣብ ውሽጢ ሕብረተሰብ ንዘሎ ጸገማት ብምፍታሽ፣ ሃሳይ ልምድታት ንምውጋድ ምስ ህዝቢ ክሰርሑን ኢሂን ምሂን ክብሉን ኣጎሳጎስቲ ደቂ ኣንስትዮ ክስስና ከምኡውን ጠንቂ ምቁራጽ ደቂ ኣንስትዮ ተምሃሮ ምክትታል ክግበረሉ ጸዊዑ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ዓንሰባ ኮሎኔል ተስፋጽዮን ግርማይ ኣብ ዝሃቦ መዛዘሚ ቃል፣ ቆልዑ መሰሎም ክሕሎን ኩሉ ዜጋ ዝረኽቦ ክብሪ፣ ሓልዮትን ፍቕርን ክረኽቡን ከም ዝግባእ ብምዝኻር፣ ጠንቂ ናይቲ ኣብ ተምሃሮ ደቂ ኣንስትዮ ዝረአ ምቁራጽ ክልለን ክእረምን ተላብዩ። ጥዕናውን ስነ ኣእምራውን ሳዕቤናት ዘለዎ ሃሳይ ልምድታት መርዓ ትሕቲ ዕድመ፣ ምኽንሻብ ጓል ኣንስተይቲ፣ ዓንቀር፣ ምኽላእ፣ ምግርናብን ካልእን የጠቓልል። ኣብ ሃገራዊ መርመራታት ሻሙናይን 12ን ክፍሊ ኣብ ዓውደ ትምህርቲ ቁጽሪ ዝረአ ድኹም ውጽኢት ንምምሕያሽ ጨንፈር ትምህርቲ ዞባ ማእከል ዓውዲ ዘተ ወዲቦም። ወኪል ኤሪና ናዝሬት በይን ብመልክዕ ጸብጻብ ንዘዳለወቶ ትሕዝቶ ሳምራዊት ሊቪዮ ከተቕርቦ እያ። ጨንፈር ትምህርቲ ዞባ ማእከል ኣብ ዓውደ ትምህርቲ ቁጽሪ ኣብ ዝረአ ድኻማትን መፍትሒኡን ዘተኮረ ዓውደ ዘተ ብ20 ሚያዝያ ኣብ ኣዳራሽ ዞባ ማእከል ኣቃኒዑ። ሓላፊ እቲ ጨንፈር መምህር በላይ ሃብተጋብር ኣብ ዘስምዖ ቃል፣ ኣብ ሃገራዊ ምርመራታት ሻሙናይን 12 ክፍልን ኣብ ዓውደ ትምህርቲ ቁጽሪ ዝረአ ድኹም ውጽኢት ንምምሕያሽን ክማልኡ ዘለዎም ረቋሒታትን ብዙሓት እኳ እንተኾኑ፣ እቲ ወሳኒ መምህር ከም ዝኾነ ብምጥቃስ፣ ናይ ኩሉ ተሳታፍነት ክዓዝዝ ኣዘኻኺሩ። ኣብ ዓውደ ትምህርቲ ቁጽሪ ብሓፈሻ፣ ኣብ ዞባ ማእከል ኣብ ዝረአ ድኻማትን ብድሆታትን ዘተኮረ ዓውደ ዘተ ምውዳብን እዋናውን ኣገዳስን ምዃኑ ዝሓበሩ ዶክተር ዑቕባ ሚካኤል ገብረ መስቀል ካብ ኮሌጅ ማይ ነፍሒ፣ ዶክተር ቴድሮስ ስዩም ካብ ሚኒስትሪ ትምህርቲ፣ ከምኡ እውን መምህር ምሕረተኣብ ገብረስላሴ ኣብ መስርሕ ምምሃርን ምስትምሃርን እቲ ቀንዲ ቀላሲ መምህር ስለ ዝኾነ፣ ቀንዲ ኣቓልቦ ኣብኡ ክግበር ከም ዝግባእ ኣገንዚቦም። ተሳተፍቲ ኣብ ዝሃብዎ ርእይቶ፣ ተምሃሮ ፍርሒ ኣወጊዶም ተተባቢዖም ክመሃሩ፣ ተምሃራይ ድልዱል መሰረት ንኽሕዝ ድማ ኣብ መባእታ ሓያላት መምሃራን ቁጽሪ ክምደቡ ተላብዮም። ኣብ ጠንቅታትን መፍትሒኡን ናይቲ ጸገም ኣተኪሩ መግለጺ ዝሃበ ካብ ጨንፈር ትምህርቲ ዞባ ማእከል መምህር ሳምሶም ክብሮም፣ እቲ ዓውደ ዘተ ንዝዓበየ ምርምርን መጽናዕትን ባይታ ዘጣጥሕ ምዃኑ ብምጥቃስ፣ መምሃራን ናይ ለውጢ ሓይሊ ብምዃን ብወኒ ክሰርሑ፣ ወለዲ ኸኣ ኩነታት ደቆም ንምክትታል ርክባቶም ምስ ቤት ትምህርቲ ከሐይሉ ኣዘኻኺሩ። ኣብ መዛዘሚ ካብ ክፍሊ ሓፈሻዊ ትምህርቲ መምህር ኣብርሃም ተኽለ፣ እቲ ዓውደ ዘተ ንመጻኢ ሓላፍነት ዘሰክም ምዃኑ ብምጥቃስ፣ ኩሉ እጃሙ ከበርክት ተላብዩ። ምስ ዓመታዊ ትምህርታዊ ውጥን ተተሓሒዙ ኣብ ኩላተን ኣብያተ ትምህርቲ ዝካየድ ስፖርታውን ባህላውን ቅነ ተምሃሮ ኣብ ንኡስ ዞባ ሃይኮታ ካብ 12 ሚያዝያ ጀሚሩ ብውዕውዕ መንፈስ ተኻይዱ። ብ14 ሚያዝያ ኣብ ዝተቓንዐ መዛዘሚ ስነ ስርዓት፣ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ዓብደልቃድር ዓብደላ፣ ንኣገዳስነትን ረብሓታትን ናይቲ ቅነ ብምጥቃስ፣ ብመልክዕ ውድድር ዝቐርብ መሰናድኦታት ዓቕምታትን ዝንባሌታትን ተምሃሮ ንምድንፋዕ ሓጋዚ ከም ዝኾነ ገሊጾም። ካብ 14 ኣብያተ ትምህርቲ ዝተዋጽኡ 70 መምህራን ዝርከቦም 520 ተምሃሮ ከም ዝተሳተፉ ዝሓበረ ኣቦ ወንበር ኮሚቴ ስፖርታውን ባህላውን ቅነ መምህር ሳልሕ መሓመድ ሓምድ ብወገኑ፣ ስፖርታዊ ውድድራት፣ ምህዞን ሰንዓን፣ ትምህርታዊ መደባትን ባህላዊ መሰናድኦታትን ዘጠቓለለ ምንባሩ ኣብሪሆም። ኣብ መወዳእታ ብውልቅን ደረጃ ቤት ትምህርትን ዝተዓወቱ ሽልማት ተዓዲሎም። ኣመሓዳሪ ናይቲ ንኡስ ዞባ ኣቶ ሸኸዲን ሳልሕ ኣብ ዝሃቦ መዛዘም ቃል፣ ትሕዝቶ ናይቲ ቅነን ዝተራእየ ናይ ውድድር መንፈስን ነጸብራቕ ናይቲ ኣብያተ ትምህርቲ ዝውንንኦ ብቕዓት ከም ዝኾነ ብምጥቃስ፣ ኣካላት መንግስትን ሕብረተሰብን ንምምዕባሉ ደገፍ ክገብሩ ኣተሓሳሲቦም። ነበርቲ ምምሕዳራት ከባቢ ፎሮ ምስ ኣባላት ሓይልታት ምክልኻል ብምትሕብባር ኣብ ምዕቃብ ማይን ሓመድን ብሓፈሻ ምስራሕ ዛላታት፣ ከትርታትን ምጽጋን ጽርግያን ድማ ብፍላይ ሰፊሕ ልምዓታዊ ንጥፈታት የሰላስሉ ኣለዉ። በቲ ብዕዙዝ ተሳትፎ ዝትግበር ዘሎ ወፈራታት ዛጊት ኣብ ቀንዲ ጽርግያ ባጽዕ ዓሰብ ልዕሊ 4,000 ሜትሮ ዝንውሓቱ መከላኸሊ ውሕጅ፣ ኣብ ከባቢ ዑንጋ ድማ ልዕሊ 10,500 ሜትሮ ዛላታትን 3,153 ሜትሮ ከትርታትን ከም ተሰርሐ ነቲ ስራሕ ዘዋህድ ዘሎ ኣዛዚ ብርጌድ ቴሌንቴ ዓሊ ሒጎ ገሊጾም። ብዘይካዚ ቀጽሪ ማእከል ጥዕና ፎሮን ዕዳጋን ከም ተጸገነ፣ ወፈራ ጽሬት ከም ተኻየደ፣ ከምኡውን ኣግራብ ንምትካል ዘገልግል ጎዳጉዲ ኣብ መካነ መቃብር ሰማእታት ፎሮ ከም ተኳዕተ ወኪል ኤሪና ሓቢሮም። እዚ ከምዚ ኢሉ እንከሎ፣ ኣብ ቀጽሪ ማእከል ጥዕና ፎሮ መጸበይ ነፍሰ ጾራት ክስራሕ እንከሎ፣ ንኽልተ ጽጉማት ወገናት ገዛ ከም ተሃንጸሎም እቲ ሓበሬታ ኣፍሊጦም። ሓውሲ ከተማ ፎሮ ካብ ወደባዊት ከተማ ባጽዕ ኣስታት 46 ኪሎ ሜትር ርሒቓ ትርከብ። ብተመሳሳሊ ነበርቲ ኣርባዕተ ምምሕዳራት ከባቢ ንኡስ ዞባ ዓዲ ዃላ ብክራማት ተበላሽዩ ንተሽከርከርቲ ከጸግም ዝጸንሐ ካብ ቢንቶ ማይ ጸብሪ ንማይ ምነ ንዝወስድ ጽርግያ ብወፈራ ይጽግኑ ኣለዉ። እቲ ስራሕ ኣካል ናይቲ ብደረጃ ኮም ዝዕመም ዘሎ ወፈራታት ልምዓት ከም ዝኾነ ዝጠቐሰ ኣመሓዳሪ ምምሕዳር ከባቢ ዓዲ መኸዳ ኣቶ የማነ ካሳ፣ ብልዑል ተሳትፎ ይሰላሰል ከም ዘሎን ዛጊት 10 ኪሎ ሜትር ከም ተዓመን ኣብሪሆም። ነበርቲ ናይተን ኣብቲ ማእቶታዊ ስራሕ ዝሳተፋ ዘለዋ ምምሕዳራት ከባቢ ፍቕያ፣ ጨቐምጠ፣ ዓዲ መኸዳ፣ ዓዲ ሸረታይን ማይ ንሂጉን ብወገኖም፣ ብሰንኪ ምብልሻው ናይቲ መስመር መጓዓዝያ ኣብ ዕለታዊ ንጥፈታቶም ጸገማት ከጋጥሞም ከም ዝጸንሐ ብምሕባር፣ ነዚ ንምቅላል ብውህደት ይነጥፉ ከም ዘለዉ ገሊጾም። ዝስዕብ ዜናታት ሃገራት ወጻኢ ዝኸበርኩም ተኸታተልትና ንምክትታልኩም ድማ ደጊመ ብኽብሪ ዕድመኩም። ኣሜሪካ እትኽተሎ ዘላ ድርብ ዕያር ኣብ ዞባ ማእከላይ ምብራቕን ዘሎ ምትፍናን ዘጋድድን ናብ ክፉት ኲናት ከምርሕ ዝደፋፍእን ከም ዝኾነ ምስቲ ዞባ ቅርበት ዘለዎም ተንተንቲ ገሊጾም። ኣሜሪካ ነቲ እስራኤል ኣብ ወሽመጥ ቃዛ እተካይዶ ዘላ ኣልማሚ ደብዳብ ደው ንምባል ንዝጠልብ እማመታት ኣብ ባይቶ ጸጥታ ኣብ ዘለዋ ናይ ቆፍ መሰል ብምዕጋት ንእስራኤል እትገብሮ ወተሃደራዊ ደገፍ ምቕጻላ ነቲ ዞባ ናብ ቀራና መገዲ ካብ ዝመርሕ ዘሎ ምዃኑ እዮም እቶም ተንተንቲ ሓቢሮም። ኣሜሪካ ኣብ ዞባ ማእከላይ ምብራቕ እትኽተሎ ዘላ ፖሊሲ ንምስሉይነታ ዘቃልዕ ምዃኑ ጠቒሶም ድማ፣ እዚ ንመስርሕ ምምስራት ክልተ ሃገራት ብምህማን ነቲ ዞባ ብቐሊል ናብ ዘይዓርፍ ኲናት ይወስዶ ከም ዘሎ ኣረዲኦም። ብኻልእ ወገን ኣሜሪካ ንዝተመዛበሉ ፍልስጤማውያን ሰብኣዊ ረድኤት ኣብ ምቕራብ ንዝነጥፋ ትካላት ውድብ ሕቡራት ሃገራት እትገብሮ ምወላ ምውንዛፋ ኣብ ጉዳይ ሰብኣዊ መሰላት ንዘለዋ ድርብ መለክዒ ዘቃልዕ ምዃኑ እዮም እቶም ተንተንቲ ዝሕብሩ። እስራኤል ኣብ ልዕሊ ወሽመጥ ቃዛ እተካይዶ ኣልማሚ ደብዳብ ብዝሓየለ መልክዑ ኣብ ዝቐጸለሉ፣ ዘይሕጋውያን ሰፋሮ ኣብ ምዕራባዊ ገማግም ዘካይድዎ መጥቃዕትታት ደው ክብል ዝቐርብ ጻውዒት ከም ዝሓየለ ተጋዊሑ። ዝተገልጸ ዘይሕጋውያን ሰፋሮ ብዘካየድዎ መጥቃዕትታት ዝወርድ ዘሎ ሰብኣዊ ክሳራታትን ንዋታዊ ዕንወትን እናዛየደ ብምምጽኡ እዩ። ብመሰረት ጸብጻባት ዛጊት ሰራዊት እስራኤልን ዘይሕጋውያን ሰፋሮን ኣብ ምዕራባዊ ገማግም ብዘካየድዎ መጥቃዕትታት 468 በርጌስ ፍልስጤማውያን ተቐቲሎም ኣለዉ። እዚ ከምዚ ኢሉ እንከሎ፣ ሰራዊት እስራኤል ኣብ ዝሓለፈ ሰዓታት ኣብ ቃዛ ብሓፈሻ፣ ኣብ ራፋሕን ኻን ዮኑስን ከምኡውን ዲር ኣልባላሕ ብዘካየዱ ኣልማሚ ደብዳብ ልዕሊ 50 ፍልስጤማውያን ከም ተቐትሉ ዝሕብሩ ጸብጻባት፣ እዚ ንጠቕላላ ቁጽሪ ዝተቐትሉ ፍልስጤማውያን ናብ ልዕሊ 34,000፣ ንናይ ዝቖሰሉ ድማ ናብ 77,000 ክብ ከም ዘበሎ ኣፍሊጦም። እዚ ከምዚ ኢሉ እንከሎ፣ ውድብ ሕቡራት ሃገራት ትማሊ 19 ሚያዝያ ኣብ ዘውጽኦ ጸብጻብ፣ እቲ ግጭት ካብ ዝውላዕ ናይ ዝተቐትሉ ኣባላት ቁጽሪ 178 ከም ዝበጽሐ ሓቢሩ። ናብ ሎሚ 20 ሚያዝያ ኣብ ዘውግሐ ለይቲ ኣብ ልዕሊ ወተሃደራዊ መዓስከር ሓይልታት ጸጥታ መንግስቲ ዒራቕ ደብዳብ ተፈጺሙ። በታ ኣስታት 50 ኪሎ ሜትር ንሸነኽ ደቡብ ካብ ከተማ ባቕዳድ ኣብ ዝርከብ መዓስከር ዝተኻየደ መጥቃዕቲ ሰብኣውን ንዋታውን ክሳራ ከም ዝወረደ ከኣ ተሓቢሮም። ኣብቲ ወተሃደራዊ መዓስከር ምስ ኢራን ጥቡቕ ምትእስሳር ከም ዘለዎም ዝግለጹ ሚሊሻታት እውን ስለ ዝርከቡ ብእስራኤል ዝተፈጸመ ክኸውን ዘሎ ተኽእሎ ልዑል ከም ዝኾነ እዮም ምስቲ ዞባ ቅርበት ዘለዎም ተንተንቲ ዝገልጹ ዘለዉ። ዛጊት ሓላፍነት ናይቲ መጥቃዕቲ ዝወሰደ ኣካል እኳ እንተዘየልቦ፣ መንግስቲ ዒራቅ ግን ነቲ መጥቃዕቲ ዝኹንን መግለጺ ኣውጺኡ ኣሎ። እዚ ምዕባለታት እዚ ነቲ ኣብቲ ዞባ ተወሊዑ ዘሎ ግጭት ከየጋድዶ ከም ዘስግእ እዩ ዝግለጽ። ኣሜሪካ፣ ምዕራብ ኣፍሪቃዊት ሃገረ ኒጀር ተዋፊሩ ዝርከብ ሰራዊታ ክትስሕብ ኣብ ስምምዕ ከም ዝበጽሐት ተሓቢሩ። እዚ ስምምዕ እዚ ዝተበጽሐ ኣብ ኒጀር ዑደት ዝፈጸሙ ላዕለዎት ሰብ መዚ ጉዳያት ወጻኢ ኣሜሪካ ምስ ሰብ መዚ ኒጀር ኣብ ዘካየድዎ ርክብ ምዃኑ ፔንታጎን ትማሊ 19 ሚያዝያ ኣብ ዘውጽኦ መግለጺ ኣነጺሩ ኣሎ። በቲ ዝተበጽሐ ስምምዕ መሰረት ኣሜሪካ ኣብ ኒጀር ዓስኪሩ ዝርከብ ልዕሊ 1000 ሰራዊታ ኣብ ዝመጽእ ኣዋርሕ ጠቕሊላ ካብቲ ሃገር ከተውጽኦ እያ። ኣሜሪካ ኣብ 2012 ዓመተ ምህረት ምስ መንግስቲ ኒጀር ብዝበጽሓቶ ስምምዕ ኣብታ ሃገር ክልተ መዓስከራት ደኩና ምጽንሓ ጸብጻባት ይሕብሩ። መንግስቲ ኒጀር ነቲ ስምምዕ ኣብ ዓመተ 2023 ድሕሪ ምስራዙ ህዝቢ እቲ ሃገር ሰራዊት ኣሜሪካ ክወጽእ ዝጽውዕ ሰላማዊ ሰልፍታት ከካይድ ምጽንሑ ይግለጽ። መንግስቲ ኒጀር ኣቐዲሙ እውን ምስ ፈረንሳ ንዝነበሮ ጸጥታውን ወተሃደራውን ስምምዓት ብምስራዝ ሰራዊት እቲ ሃገር ናይ ምብራር ስጉምቲ ምውሳዱ ዝዝከር እዩ። ኣብ መሬቱ ክካየድ ዝጸንሐ ግዳማዊ ወተሃደራዊ ወፍሪ ጸጥታዊ ጸገማት ካብ ምግዳድ ሓሊፉ ካልእ ፋይዳ ከም ዘይነበሮ እዩ መንግስቲ ኒጀር ዝወቅስ። ኣርሜንያን ኣዘርባጃንን ድሕሪ ምብትታን ሕብረት ሶቭየት ክልተ ግዜ ኲናት ከካይዳ ንዘስገደደን ጉዳይ እጀታ ዶባት ብሰላማዊ መዳይ ንምፍታሕ ዝወስዶ ዘለዋ ተበግሶ ጽቡቕ ኣንፈት ሒዙ ምህላው ተጋዊሑ። እዚ ዝተገልጸ ኣርሜንያ ካብ 1990ታት ኣብ ትሕቲ ቁጽጽራ ዝጸንሓ ኣርባዕተ ዓድታት ንኣዘርባጃን ከተረክብ ኣብ መንጎ ክልቲአን ሃገራት ኣብ ስምምዕ ድሕሪ ምብጽሐን እዩ። ክልቲኣተን ሃገራት ኣብ ምዝዛም ናይ ዝሓለፈ ወርሒ ለካቲት ብተበግሶ መንግስቲ ጀርመን ኣብ በርሊን ኣብ ዘካየድኦ ናይ ሚኒስትራት ጉዳያት ወጻኢ ዝርርብ እየን ኣብዚ ስምምዕ እዚ በጺሐን ዘለዋ። እቲ ስምምዕ ነቲ ኣብ መንጎ ክልቲኣተን ሃገራት ክኽተም ትጽቢት ዝግበረሉ ስምምዕ ሰላም ወሳኒ ምዃኑ እዩ ዝግለጽ። ኣብ ወርሒ መስከረም 2023 ኣዘርባጃን ነቲ ብኣህጉራዊ ማሕበረሰብ ከም ኣካል ልኡላዊ መሬታ ኣፍልጦ ዝተዋህቦ ግን ከኣ መብዛሕትኦም ነበርቱ መበቆል ኣርሜንያ ዝኾኑ ዞባ ናጎርኖ ካራባኽ ከም ተቖጻጸረቶ ዝፍለጥ እዩ። ኒኩለሳዊ ኣጽዋር ዝርከቦ ስትራቴጂያዊ ዓቕምታት ሰራዊታ ንምድልዳልን ዘመናውነት ንምልባስን እትሰርሕ ዘላ ሰሜን ኮርያ፣ ሎሚ 20 ሚያዝያ ስትራቴጂያዊ ኣገዳስነት ናይ ዘለዎ ክሩዝ ሚሳይል ዕዉት ፈተነ ከም ዘካየደት ኣፍሊጣ። ወግዓዊት መደበር ቴሌቪዥን እታ ሃገር ኣብ ዘጋውሐቶ ዜናዊ ጸብጻብ፣ ትማሊ 19 ሚያዝያ እውን ተመሳሳሊ ፈተነ ጸረ ነፈርቲ ሚሳይላት ከም እተኻየደ ሓቢራ። ሰሜን ኮርያ ካብ ምጅማር ናይዚ ዓመት እዚ ኣትሒዛ ልዕሊ ፍጥነት ድምጺ ናይ ዝውንጨፍ ባለስቲካዊ ሚሳይል፣ ኒኩለሳዊ ኣጽዋር ናይ ዝዋደደላ ሰብ ኣልቦ ሳብማሪንን ካልእን ፈተነታት ከም ዘካየደት ዝፍለጥ እዩ። ኣሜሪካን ደቡብ ኮርያን ኣብቲ ዞባ ዘካየድኦ ወተሃደራዊ ልምምዳት ካብ ምድላዋት ንወራር ፈልዩ ከም ዘይርእዮ እዩ መንግስቲ ሰሜን ኮርያ ብተደጋጋሚ ከጠንቅቕ ጸኒሑ። ክልቲኣተን ኮርያታት ወተሃደራዊ ረጽሚ ንምግታእ ኣብ 2018 ዓመተ ምህረት ዝኸተምኦ ውዕል ኣብ ዝሓለፈ ቀረባ ሳምንታት ከም ዝሰረዝኦ ዝፍለጥ እዩ። በዚ ኸኣ ጉዳይ ሓውሲ ደሴት ኮርያ ኣብ ጥርዚ በጺሑ ካብ ዘሎ ኣህጉራዊ ጂኦፖለቲካዊ ፍልልይ ዝጠንቁ ምትፍናናት ሓደ ኮይኑ ይርከብ። ክቡራትን ክቡራንን፣ ንሎሚ ቀዳም 20 ሚያዝያ ምሸት ዝተዳለወ ዜናዊ መሰናድኦ ንምዝዛሙ ቀንዲ ነጥብታት ክደግመልኩም። ሚኒስትሪ ሕርሻ ኣብ ዞባታት ማእከል፣ ዓንሰባን ጋሽ ባርክን ንገስጋስ ቀዳማይ ርብዒ ዓመት ዝምልከት ኣኼባታት ኣካይዱ። ጨንፈር ትምህርቲ ዞባ ማእከል ኣብ ዓውደ ትምህርቲ ቁጽሪ ዘተኮረ ዓውደ ዘተ ወዲቡ። ኣብ ንኡስ ዞባ ሃይኮታ ስፖርታውን ባህላውን ቅነ ተምሃሮ ብውዕዉዕ ወኒ ተኻይዱ። ኣሜሪካ ትኽተሎ ዘላ ድርብ ዕያር ንዞባ ማእከላይ ምብራቕ ናብ ክፉት ኲናት ዝመርሕ ምዃኑ ተገሊጹ። ኣብ መዓስከር ሓይልታት ጸጥታ ዒራቕ ዝተፈጸመ መጥቃዕቲ ክሳራታት ከም ዘውረደ ተገሊጹ። ኣሜሪካ ኣብ ኒጀር ተዋፊሩ ዝጸንሐ ልዕሊ 1000 ሰራዊታ ክትስሕብ ተሰማሚዓ። ክቡራትን ክቡራንን፣ ሰዓት እዚ ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብወገነይ ብሩኽ ምሸት።